هالو المال كمي كنيكم كمي ኣለኹም እምበኣሎም ማዓንቲ ተመሊሰኩም ዘለኹ ድማ ፎርዜተርስ እየ ፎርዜተር ማለት ኩሉ ግዜ ንዓና ዝጠቕሙና ብዛዕባ ቦታ ክንዛረብ ከለና ፕላትስ ብዛዕባ ታይድ ግዜ ብዛዕባ ሬኽቲን ኣንፈት ኤን ሬደ ድማ ምኽንያት እዮም ቅድሚ ናብ ትምህርትና ምቕፃልና ከምቲ ትገብሩለይ ሼር ላይክ ኮሜንት ሳብስክራይብ እናገበርኩም ኣተባብዕኒ ኢኹም ምሳኹም ዘለኹ ጌጅ ፒክቸር እየ እምበኣር ትምህርትና ንቐፅል ፎርዜተርስ ዝበሃሉ እዚኣቶም እዮም ኢን ኣብ ውሽጢ ማለት እዩ ኦፕ ኣብ ላዕሊ ኡንደር ታሕቲ ናስት ጎኒ ቱሸ ኣብ ሞንጎ ማለት እዩ ኣኽተር ድማ ድሕሪት ማለት እዩ ፎር ቅድሚት ናር ናብ ማለት እዩ ኣውት ድማ ወይ ካብ ምውፃእ እዩ ወይ ምውፃእ ወይ ድማ ምጥፋእ ነገራት ንኣብነት ልቺ ኣውትሰተ ኦፍ ኣንሰተ ማለት እዩ ኣውትሰተ ክትብል ትኽእል ኢኻ እንዳን ኣውት ሃውስ ድማ ክኸውን ይኽእል እዩ ካብ ገዛ ምውፃእ ፋም ካብ ማለት እዩ መት ምስ ዞንደር ብዘይ ዝኾነ ነገር ዞንደር ማለት ኢኳል ኮፊ ዞንደር ሻውከር ክትብል ትኽእል ኢኻ ድስ ዞንደር ብዘይ ማለት እዩ ብዘይ ዝኾነ ነገር ኦም ኣብ ወይ ድማ ሰዓታት ንሰዓታት ትጥቀመሉ ኦም ቲን ኢር ወይ ድማ ኦም ኣብ ማለት እዩ ኣብ ክትጥቀመሉ ትኽእል ኢኻ ቶት ክሳብ ማለት እዩ ቶት ዶር ብምቕፃል ማለት እዩ ብቅድሚት ዶር ኦቨር ብልዕሊ ወይ ድማ ብላዕሊ ኣን ኣብ ወይ ምውላዕ ማለት እዩ እምበኣር ኣሕዋተይ ኣዕሚቕና ክንኣቱ ኢና ሰናይ ምክትታል ዱስ እዚኣቶም ክንሪኦም ፀናሕና Wat zijn voorzitters? Voorzitters zijn kleine woorden die uit te zeggen over plaats ብዛዕባ ቦታ ክትዛረብ እንትኾን ንኣብነት ፕላትስ እንድሕር ትርኢ ኣለኻ ኣብዚኣ ፕላትስ ቦታ እዩ ስለዚ ኢን ሮተርዳም ኢን ኣምስተርዳም ክትብል ትኽእል ኢኻ ኦብ ገለ ድማ ኦፕሌክ ማለት እዩ ንኣብነት ቦታ ኡንደር ድማ ትሕቲ ስለዚ እዚኣቶም ብዛዕባ ፕላትስ ክትዛረበሎም ትኽእል ኢኻ ታይድ ግዜ እንድሕር ርኢና ድማ ኦም ቲኒር ኦብ ከምዚ ኢን ከምዚ እንዳበልና ከዓኒ ብዛዕባ ታይድ ክንርኢ ንኽእል ኢና ክንጥቀመሉ ንኽእል ኢና ሬኽቲን ከዓኒ ናር ንኣብነት ናር ሃውስ ናር ስኹል ናብ ገለ እንዳበልና ሬኽቲን ድማ ሬደ ድማ ምኽንያት ክንጥቀመሎም ንኽእል ኢና ማለት እዩ ምኽንያትን ክንጥቀመሎም ንኽእል ኢና እምበኣር ንቐፅል እዚኦም ክንሪኦም ፀኒሕና ኢና ብሓባር ገረ ጠቕሊለዮም ፀኒሐ ሕጂ ኣብዚ ንርአ ትወይ ፎርዜተርስ ፋን ፕላትስ ብዛዕባ ፎርዜተርስ ፋን ፕላትስ ድማ ክንርኢ ኢና ማለት እዩ Zij zeggen waar iets is. Plaats እንታይ ቦታ ኢልና ፀኒሕና dus zij zeggen waar iets is ንኣብነት እዚ ፕላትስ እዚ ይብል ኣበይ ነገር ሓደ ነገር ኣበይ ከም ዘሎ ማለት እዩ verbeelden እንድሕር ርኢና ንኣብነት het boek ligt op de tafel ሕጂ ብዝረኣይዎ het boek ligt op de tafel እንታይ ኣለና ኣብዚ ሕጂ ኦብ ኣለና ድስቲ ኦብ ቀይሕ ንግበረሉ dus het boek ligt op de tafel መፅሓፍ ኣብ ልዕሊ ጣውላ ወይ ድማ ጠረጴዛ ኣሎ ማለት እዩ ጣውላ ኣሎ መፅሓፍ ኣብ ልዕሊ ጣውላ ኣሎ ማለት እዩ dus ካልኣይቲ ሓሳብ ንርአ the cat zit under
under the stool. The cat zit under the stool. under እንታይ ኢልናዮ ታሕቲ ድሙ ኣብ ትሕቲ መንበር ኣላ ኩርሲ ማለት ኢልናዮ ኩርሲ ማለት መንበር ማለት እዩ tafel ጣውላ ማለት እዩ dus the book ligt op de tafel. The cat zit onder the stoel. ኣብ ትሕቲ እቲ ኩርሲ መንበር ድማ ድሙ ኣላ ማለት እዩ እዚኣ ሳልሰይቲ ሓሳብ ድማ ik ben in the school. ስለዚ ረእይዋ እዚኣ ik ben in the school ኣነ ኣብ ቤት ትምህርቲ ኣለኹ in the school ሕጂ እንታይ እዚ እቲ ሓሳባ ጥዑም ኣይከውንኒ in እንደዘይብሉ ik ben the school ትብል ኣለኻ ማለት እዩ ik ben the school ስለዚ ብዘይ in እንድሕር ተጠቒምካዮ እዚ ብዘይ in ik ben the school ኣይትብልን ኢኻ ማለት እዩ in እንተለዎ እዩ ትኽክል ሓሳብ ወይ ድማ ዚነን ኮይኑ ዝስማዓካ ik ben the school እንተኢልካ ግን ኣነ ቤት ትምህርቲ እየ ኢኻ ትብል ዘለኻ ኣነ ቤት ትምህርቲ እየ dus ik ben the school maar ik ben in the school እንድሕር ኢልካ ግን ኣነ ኣብ ቤት ትምህርቲ ኣለኹ ማለት እዩ belangrijk ንርኢ ኣብዚ in ማለት ቢነ ኣብ ውሽጢ ማለት እዩ op bovenop ኣብ ላዕሊ ማለት እዩ bovenop ኣብ ላዕሊ onder beneden ኣብ ታሕቲ ማለት እዩ ስለዚ in ኣብ ውሽጢ እዩ op ኣብ ላዕሊ onder ድማ ኣብ ታሕቲ ተማሂርና ኣለና እምበኣር ንቐፅል drie voorzitters van tijd እጅጋ እንታይ ንመፅእ ኣለና voorzitters van tijd ጊዜ ማለት እዩ ፈለማ እንታይ ክንርፅ ንሕና plaats እጅ ኸኣኒ tijd ጊዜ ማለት እዩ zij zeggen wanneer iets gebeurt tijd መዓዝ እንታይ ይነግረካ ሓደ ነገር መዓዝ ከም ዘጋጠመ ይነግረካ መዓዝ መዓልቲ of መዓዝ ሰዓት ስለዚ zij zeggen wanneer iets gebeurt verbeelden እንድሕር ኢና ik kom om 8 uur ኣነ ሰዓት 8 እመፅእ ik kom om 8 uur ኣነ ሰዓት 8 እመፅእ ትበይ ንርአ ኦም ሕጂ ኣብዚ እንታይ መፂና ኣሎ ኦም ርኢና ማለት እዩ እቲ ዝኸውን ክንሕብረሉ ኣለና ik kom om 8 uur ik kom 8 uur ወይም ክትብል ትኽእል ኢኻ ግን ኦም ክትውስኸሉ ከለኻ is ይጥዕም ik kom om 8 uur ኣነ ሰዓት 8 እመፅእ ማለት እዩ dus ik werk op maandag kijk ik werk maandag ክትብል ትኽእል ኢኻ ik werk op maandag is mooi zin en beste zin ማለት እዩ ዝበለፀ ሓሳብ ስለዚ ik werk op maandag ኣነ ሰኒ የሰርሕ ማለት እዩ ik werk op maandag ምሳይስ ክበሉ ik kom om 8 uur ንኣብነት ናብ ቆፀራ እንድሕር ኣለካ ik kom om 8 uur of ik kom om 7 uur ik kom om 10 uur ክትብል ትኽእል ኢኻ en ik werk op maandag ኣነ ድማ ሰኒ ይሰርሕ ማለት እዩ ንኣብነት ቆፀራ ክህልወካ እዩ ወይ ድማ ቆፀራ ትሕዝ ኣለኻ ኣብ ገዛኻ ስለዚ wanneer kan jij ይብሉኻ ik werk op maandag ወይ ድማ ik werk op maandag tot en vrijdag ክትብል ትኽእል ኢኻ dus ik werk op dinsdag dus ኣይጥዕመንን እዩ ማለት እዩ ik werk op maandag ik werk op dinsdag ik werk op woensdag ik werk op zondag ወይ ክትብል ትኽእል ኢኻ zondag ትሰርሕ ትኾንካ ማለት እዩ እምበር ንቐፅል dus ik ga in juli op vakantie kijk jullie kijk hier ik ga in ሕጂ ኣብዚ ንህለኩም in ኣሎ
ምክንያቱ ፕላትስ ዩሊ ወርሒ ግዜ ስለ ዝኾነ ኢኻ ኢን ዩሊ ኦብ ድማ ቫካንሲ ማለት እዩ ረይዎ ሕጂ እዚ ኢኻ ኢን ዩሊ ኦብ ቫካንሲ ኣነ ኣብ ሓምለ ዕረፍቲ ክኸይድ እየ ማለት እዩ ኢኻ ኢን ዩሊ ኦብ ቫካንሲ እንታይ ኢልናዮ ዕረፍቲ ወይ ድማ ትዕርፈሉ ናይ ስራሕ ግዜ ወይ ናይ ዝኾነ ነገር ትኸደሉ ወይ ትወፀሉ ካብዚ ዓዲ ማለት እዩ ስለዚ ኢኻ ኢን ዩሊ ኦብ ቫካንሲ ኣነ ቫካንሲ ኣብ ዩሊ ኣብ ሓምለ ክኸይድ እየ ማለት እዩ ብላንግራይክ ክትብልዎ ዘይብልኩም ክትርስዕዎ ዘይብልኩም ድማ ኣብዚ ንርአ ብላንግራይክ ኣገዳሲ ማለት እዩ ኦም ማለት ክሎክ ታይድ ማለት እዩ ግዜ ኦም 10 uur om 12 uur om 24 uur om 17 uur 19 uur om ማለት ክሎክ ታይድ እዩ ሰዓታት ማለት እዩ ናይ ሰዓታት ኦም ናይ ሰዓታት እዩ ኦብ ከዓ እንታይ ኢልናዮ ናይ መዓልታት ናይ ዳኽን ኦብ woensdag op donderdag ik werk op woensdag ik werk op donderdag ik werk op vrijdag ክትብል ትኽእል ኢኻ ኢን እንድሕር ኢልና ከዓ ማንደን እንያረን in 2014 in 2099 in 2017 እንዳበልና ክንጥቀመሉ ንኽእል ኢና ስለዚ ኢኻ ኢን ዩሊ ኢልኩም ንህለ ኣብዚ ሕጂ ኢኻ እንታይ ኢሉ ኢን ዩሊ ስለዚ ዩሊ እንታይ እዚ ዩሊ ማንደን እዩ ስለዚ ኢን ተጠቂሙ ኦብ ቫካንሲ ከዓ ነቲ ግዜ ነቲ ናይ ዕረፍቲ ግዜ ተጠቂሙሉ ማለት እዩ ስለዚ ኢን ዩሊ ኢን ፌብሩዋሪ ኢን ማርች ኢን ዲሰምበር ኢን ኣጎስቶስ እንዳበልካ ኦፍ ድማ ወይ ድማ ኢን 2027 in 2030 እንዳበልካ ከዓኒ ፕላንን ወይ ድማ ትኮምስት ክትሕንፀፅ ትኽእል ኢኻ ፊር ድማ ንርአ ፎርዜተርስ ፋን ሬኽቲን ከንታይ ኢልናዮ ምሕባር ወይ ድማ ኣንፈት ማለት እዩ ሬኽቲን dus ሬኽቲን እንታይ ይብል zij zeggen waar iemand naartoe gaat ንኣብነት ንስኻ ሓደ ሰብ ትሕብር ኣንቫይዘን ትገብሮ ንስኻ ይሙት ሬኽዶር ትብሎ ሬኽዶር en dan 2 keer links dan zie je de station ክትብሎ ትኽእል ንሓደ ሰብ dan ሽዑ ክትሪኦ ኢኻ እቲ ስቴሽን dus ሬኽቲን ማለት ኣንፈት ማለት እዩ dus zij zeggen waar iemand naartoe gaat ናብ ዝኾነ ነገር ክኸይድ እንከሎ ሓደ ሰብ ሬኽቲን የድልዮ እዩ ማብ የድልዮ dus ሬኽቲን ማለት እዩ ባር ንርአ ንኣብነት ኣብዚ እንተሪእና ኢኻ naar school ኢኻ var naar school ስለዚ ኢኻ school ጥራይ lekker ኣይኮነን ወይ ድማ ጥዑም ኣይኮነን dus ኢኻ naar school ኣነ ናብ ቤት ትምህርቲ ይኸይድ ኢኻ naar school hij loopt naar huis ኣብዚ ከዓ selfde እዩ ዋላ ኣብዚ naar huis እዩ hij loopt naar huis ንሱ ንገዛ ብእግሩ ይኸይድ እሱ hij loopt naar huis ንሱ ናብ ገዛ ብእግሩ ይኸይድ hij loopt naar huis ማለት እዩ ብእግሩ ንሱ ናብ ገዛ ብእግሩ ይኸይድ ናር ማለት ናብ ማለት እዩ ናር
ናብ ማለት እዩ Vijf ድማ ንርአ 5 belangrijk verschil in en naar ማለት እዩ ኣብ ውሽጥን in ማለት እንታይ ኢልና ውሽጢ naar ናብ ማለት እዩ ስለዚ ኣብዚ verschil ፍልልይ ክንርኢ ኢና ማለት እዩ dus ኣብዚ ንርአ ንኣብነት ik ben in de school ኣነ ኣብ ውሽጢ ቤት ትምህርቲ ኣለኹ ik ben in de school እንታይ ማለት እዩ plaats ኣነ ኣብ ቤት ትምህርቲ ኣለኹ ይብለካ ኣሎ ማለት እዩ ik ben in de school ኣነ ኣብ ቤት ትምህርቲ ኣለኹ plaats ማለት እዚ እንታይ ኢልናዮ ik ben in de school ተይሉካ ኣብ ቦታ ቤት ትምህርቲ ኣለኹ ይብለካ ኣሎ ማለት እዩ ቦታ ይሕብር ኣሎ ኢኻ naar school እንድሕሪሉ ኢኻ naar school እንድሕሪሉ ግን ሬኽትን ይሕብረካ ኣሎ ማለት እዩ እንታይ ማለት እዩ ኣነ ናብ ቤት ትምህርቲ እኸይድ ኢኻ naar school ናብኡ ገፁ ይኸይድ ኣሎ ማለት እዩ እዚ ከዓ እንታይ ይበሃል ሬኽቲን ማለት እዩ መንገዱ ንቤት ትምህርቲ ከም ዘሎ ይሕብረካ ኢኻ naar school zie het verschil ርኢኻ ትፍልሊ ik ben in de school ተይልካ ኣሱ ኣብ ውሽጢ ቤት ትምህርቲ ኣሎ ኢኻ naar school ተይልካ ኸ ንሱ ናብ ትምህርቲ ይኸይድ ኣሎ ማለት እዩ zie het verschil ትሪኢ ኣለኻ ትፍልሊ ወይ ቁሩብ ተረዲእኩም ዶ dus እምበር እዚኣ ንረኣያ in ማለት waar jij bent ማለት እዩ ኣበይ ከም ዘለኻ ማለት እዩ waar jij bent waar ben jij ik ben in de school waar ben jij ik ben in de school naar telka waar jij naartoe gaat waar jij naartoe gaat dus waar ga jij naartoe تقولون حدا سمعتي naar ndحرلكا waar jij naartoe gaat dus waar ga jij naartoe ik ga naar school zijn twee verschillende vragen waar ben je ndحرلكا waar ben je ndحرلكا wacht even ik ga nog schrijven hiernaast wacht even jongens nou kijk jongens رأي واحد جي waar ben je ndحرلكا ik ben in de school تبلاني ik ben in de school waar ben je ik ben in de school تبلاني جبز يا خانرة waar ga jij naartoe waar ga je naartoe waar ga je naartoe waar ga je naartoe ndحرلكا ድማ ኢኻ naar school ትብለኒ ማለት እዩ waar ben je ik ben in de school ik ben in de gemeente ik ben in ziekenhuis ክትብል ትኽእል ኢኻ waar ga je naartoe ndحرلكا ኸ ኢኻ naar school ኢኻ naar de gemeente ኢኻ naar winkel ኢኻ naar centrum ኢኻ naar station ዳበልካ ድማ ክትገልጾ ትኽእል ኢኻ ስለዚ ናር ndحرلكا ሬኽቲን እዩ ሓበሬታ ናይቲ ትኸዶ ዘለኻ
أنفتك مالتيو إن اندحلك خا بلاتس مالتيو ومبار نغتر زس دمانره Waarom zijn voorzitters moeilijk? Waarom zijn voorzitters wel moeilijk? Omdat zij vaak niet letterlijk vertaald worden. Nou, net een tijd maar laten zien. Omdat zij vaak niet letterlijk vertaald worden. تخكلسي كل نجر بلك كاب نذلا ناب تجرينا يترجم مالت هيكونن سلازي بايفر بلودنا أبنت نرأى إيك باختو أوبياو أنا نعخات تبلخو أنا نعخات تبل إيك باخت أوبياو حجي رأيو إيك باخت ياو كاك إيك باخت ياو تلكا ولو إنتي سمعتكا طعم هيكونن إيك باخت أوبياو مدحلكا جن أنا نعخات تبلخو إيك باخت أوبياو أنا نعخي تبلخو حجي انتاي زخون دولو كل نجر بتخكلي ترجم مالت هيكونن رأيو أنا نعخا بتصبه that is gewoon simple ናይ ትግሪና head of days በሃል የብልናን of op ኣብ ልዕሊ ኣብ ታሕቲ እንዳበልና ብዙሕ ይንዛረብና ሕጂ ik wacht op jou እንታይ ይብላ ኣሎ ኣነ ንዓኻ እፅበ ik wacht jou ጥራይ ግን ኣይትብልን ኢኻ ማለት እዩ እንቴግሪና ዘኽያይ ኒት letterlijk op ዝበሃል ኣብ ትግሪና የለን ማለት እዩ ኣይትጥቀመሎምን ኢኻ ኣብ ማለት ኣብ ላዕሊ እዩ ኣብ ላዕሊ ኸ ብኹላ ብንፅር ኢና ንጥቀመሉ ኣብ ላዕሊ ኣለካ op daar ውን ይብልኦም ማለት እዩ ድሽ ኣብዚ ግን ኣነ ንዓኻ እፅበ ማለት እዩ ik ኣነ ማለት እዩ ዋኽተ ንዓኻ ንስኻ እፅበ ዋኽተይ ማለት እዩ ስለዚ op ንሕና ኣይንጥቀመሉን ኢና ኣብ ዚናናት ኣብ ሓሳባት ማለት እዩ Dus je moet zo oefenen en onthouden. ኣጽናዕዮምን en ዘክሮምን ማለት እዩ ዘይፍን በኣር ንርኢ ሕጂ ዘይፍ samenvatten voorzitters laten zien voorzitters laten zien plaats ማለት አይልናዮ in op of onder tijd om op in richting naar ትግሪና en kort voorzitters wordt de relatie tonen plaats, tijd, richting en reden ክንርኢ ፀኒሕና ኢና ማለት እዩ ሕጂ ኣብዚ ኣንተ ተመሊስና ናብዛ plaats in እንድሕር ኢልና in juli in augustus in september of in 2030 in 2027 እንዳበልና ክንዛረብ ንኽእል ኢና ik heb plannen voor 2030 ክትብል ትኽእል ኢኻ እውን 2030 ማለት ነቲ 2030 ዝብል 20 ንቅድም ትብል 2030 ከኣኒ ትውስኸሉ ማለት እዩ ስለዚ ከምኡ እንዳበልና op ድማ op ከምዚ op maandag op vrijdag op woensdag እንዳበልካ ክትዛረብ ትኽእል ኢኻ ታይድ om 10 uur ከምኡ እንዳበልካ ድማ op ድማ ታይድ እዩ ዋላ እሱ ስለዚ op maandag እውን ግዜ ስለ ዝኾነ ማለት እዩ in ከኣኒ in juli in augustus in volgende jaar እንዳበልካ ክትዛረብ richting naar school naar huis naar gemeente naar familie እንዳበልና ድማ ናብ ንኸዶ ክንሕብር ንኽእል ኢና እምበኣር ኣሕዋተይ ንቐፅል
مبار حجي forzetsel's ويجمع forzetsel's دما الكاتم بوت غليها forzeters van plaats دما نرى forzeters van plaats open دحرلنا قبل علينا وابزين هلوكم قبل علي op de bal كعشو مالتيو de bal ligt op de tafel de bal ligt op de tafel جزت هاي النبزي op تيني لنا مالتي op de tafel زيا أبزيات يلا de bal ligt op de tafel مالت اتا كعشو مالتي بال كعشو أبرشي تتاولا الله مالتي under manere under de kat ligt onder de stoel onder de stoel de kat مالت دومو مالت يا de kat ligt onder de stoel اتا دمو اب تحتي طاولة وي اب تحتي سوري اب تحتي كرسي الله de kat ligt onder de stoel naast de manere godni مالت يجي godni naast godni مالتي de lamp staat naast het bed lamp مالت مبراهتي the lamp staat naast het bed bed انتايو عارات لذي ات لامبادينا وليتشي اب غوني عارات الله جزي انت زهون سلا naast the bed naast het bed sorry dus de lamp staat naast het bed tussen manere tussen tayo amongo tussen malet tussen amongo maletiw dus het boek ligt tussen de andere boeken dus እንታይ ዘሎዚ ተሓንቲ መጽሓፍ ኣብ መንጎተን ካልኦት መጽሓፍ ኣላ ማለት እዩ ወይ ድማ ሓደ መጽሓፍ ኣብ መንጎተን ካልኦት መጽሓፍ ኣሎ ንሕና ትሶምስቲ ዝኾነ ነገር ብናይ ጓል ኣጻዋዓ ስለንጽውዐ ሓንቲ መጽሓፍ ኢለ ማለት እዩ ሓንቲ መጽሓፍ ኣብ መንጎተን መጽሓፍቲ ኣላ ማለት እዩ het boek ligt ማለት እዩ tussen de andere boeken dus እንታይ ኮይና እዚኣ tussen እንታይ ማለት እዩ ኣብ ዘለኩም tussen ኣብ መንጎ achter ተልና እንታይ እዩ ድሕሪት dus hij verstapt zich achter de deur መን እዩ ዝኸውን ዘሎ verstapt እዩ ምሕባእ dus hij verstapt zich achter de deur zegt እንድሕርልና hij verstapt zich ተልካ ንባዕሉ ንርእሱ ማለት እዩ ባዕሉ ንባዕሉ ኣብ ድሕሪ ማዕጾ ሓቢእዋ ስለዚ hij verstapt zich achter de deur ከምዛ ተሓባባ ክንፃወት ከለና ቀደም ቀልዑን ከለና ጭንጭራ ዓበደ ክንፃወት ከለና ሕጂ hij verstapt zich achter de deur ንሱ ነብሱ ብድሕሪ ማዕጾ ሓቢእዋ for ድማ ንርአ for ድማ እንተሪእና ቅድሚት ማለት እዩ for ኣብዚ ለኩም for ቅድሚት ስለዚ het kind staat voor het huis እቲ ቆልዓ ኣብ ቅድሚት ገዛ ኣሎ het kind staat እቲ ቆልዓ ኣብ ቅድሚት ገዛ ደው ኢሉ ኣሎ ማለት እዩ ስታት እንታይ እዩ ደው het kind staat voor het house ኣብ ቅድሚ እቲ ገዛ ደው ኢሉ ኣሎ ማለት እዩ kind መን እዩ ቆልዓ ስለዚ het kind staat voor het house እምበኣር ንቐጽል ክልተ ድማ ንርአ voorzitters van bewegen እንታይ እዩ መንገዲ ወይ ድማ ነገራት ብሓፂሩ bewegen እዩ bewegen ማለት ምኻድ ማለት እዩ ስለዚ voorzitters van bewegen
fortsätt selbst von bewegen. Naar እንታይ ማለት እዩ? ናብ ማለት እዩ። ናብ Ik loop ሕጂ naar ማለት ik loop naar school. naar school. Ik loop naar school. ናበይ lopen bewegen ኢልና ያለና bewegen ምኻድ እዩ። ስለዚ ik loop naar school. in ከዓ ንርአ in. Zij gaat in de kamer. ንሳ ናብቲ ውሽጢ ካመር ከይዳ ማለት እዩ። zij ንሳ ማለት እዩ። zij gaat in de kamer. zij gaat in de kamer. zij ንብዙሓት ንጥቀመሉ ኢና ሓቀይ ዶ? ማር zij gaan እንተዝኸውን ነሩ ንብዙሓት ምዃኑ ነሩ። zij gaat ስለ ዝኾነ ግን ንውሑዳት ማለት እዩ። ንሓንቲ ጓል dus zij gaat in de kamer. out ድማ ንርአ out ወይ ልቺ ምጥፋእ እዩ ወይ ድማ out ካብ ሓደ ገዛ ወይ ካብ ዝኾነ ክትወፅእ እንከለኻ dus hij komt out the winkel. ደይኹም ሕጂ ንስኻትኩም ኣብ ውሽጢ ንስኻትኩም ናብ ድኳን ተኣትዉ ኣለኹም ብግዳም ደው ኢልኩም ኣለኹም ኣርሒቕኩም ካብቲ ድኳን ሕጂ ሓደ ትፈልጥዎ ሰብ ካብቲ ድኳን ይወፅእ ረእይዎ ዓርክና ይወፅእ ኣሎ ካበይ መፂኡ እንድሕር ኢልካ hij komt out the winkel ትብሎ ማለት እንተሪኢኻዮ ንሱ ካብቲ ድኳን ወፂኡ hij komt out the winkel ንሱ ካብቲ ድኳን ወፂኡ ትብሎ ኣለኻ ማለት እዩ dus hij komt out the winkel. op ድማ ንርአ spring op het bed. spring እንታይ ምንጣር ምሕጓስ ወይ ድማ ምዕንዳር ከም ቢተይ ከም መሓሲብ ምዕንዳር ማለት እዩ dus spring op het bed. op እንታይ ኢልናዮ ኣብ ላዕሊ ስለዚ op ማለት ኣብ ላዕሊ ማለት እዩ spring op het bed እንድሕልናኻ ኣብ ልዕሊ ዓራት ምንጣር ነቲ ዓራት ሕማቕ እዩ ብርግፅ ግን ከም ቢተይ መሐጓስ እዚ ዓይነቱ እዩ to spring op het bed. fan ድማ ንርአ fan ማለት ኣብዚ ናለ fan ካብ ማለት እዩ ስለዚ the train komt van Amsterdam. ኣብ ሮተርዳም ስቴሽን ኣለኻ ሮተርዳም ስቴሽን central station أو train تتصب لها نيترخ داليخا dus the train come out ويدما the train komt van Amsterdam كتب تخيل الجناية تخيل لا the train gaat naar Utrecht تبل شعو the train gaat naar Utrecht إلنا حسابات كنسارحنا خلينا بعد تويك ندريت يعني إحنا دريد ما نرى dus voorzitters van tijd voorzitters van tijd de manera እንታይ ማለት እዩ ኣብዚና ለኩም ኣብ ወይ ድማ ሰዓት dus kijk de les begint om 9 uur. De les begint om 9 uur. እቲ ትምህርቲ ሰዓት 9 ክጅምር እዩ de les begint om 9 uur. ሕጂ እቲና ያለና ኣብዚ ስለምንታይ ንሰዓታት ስለንጥቀመሉ ik werk op maandag ik werk ትብል ምሾ ድሓር ik begin om 10 uur of ik begin om 9 uur ድማ ክትብል ትኽእል ኢኻ ማለት እዩ dus nu de les begint om 9 uur ሰዓት 9 እቲ les ክጅምር እዩ van tot ካብ ክሳብ
ፋን ካብ ማለት እዩ ክሳብ ቶት ማለት ከዓ ክሳብ ማለት እዩ ለዚ ik werk van 9 tot 5 uur ik werk van 9 tot 5 uur ኣነ ካብ ሰዓት 9 ክሳብ ቶት ክሳብ ሰዓት 5 ይሰርሕ ማለት እዩ dus ik werk van 9 tot 5 in de manre in ኣብ ውሽጢ ማለት እዩ ስለዚ wij gaan in juli op vakantie wij gaan wij ንሕና ማለት እዩ gaan in juli op vakantie ንሕና ሓደ ዩሊ ወይ ድማ in juli ኣብ ወርሒ ዩሊ op vakantie ክንከይድ ኢና kijk ወርሒ in juli op vakantie ክንከይድ ኢና ማለት እዩ op vakantie in juli ንወርሒ ስለ ትጥቀመሉ op vakantie ኻኒ ሰዓት ስለ ዝኾነ vakantie ግዜ op ትጥቀመሉ ማለት እዩ እምበኣር 4 ኻ ንሪአ Voorzitters van gezelschap manieren oorzaken gezelschap manieren en oorzaken gezelschap ናይ ሓጎስ ወይ ድማ ናይ ፀወታ ናይ ወኻዕኻዕ manieren en oorzaak ድማ ፍታሕ ወይ ድማ oorzaak ማለት ዛክ ማለት ከዓኒ ወይ ስራሕ ዓይነት እዩ oorzaak ግን ፍታሕ ወይ ድማ ዝርርብ ዓይነት ሕሰብዎ dus gezelschap manier oorzaken met ማለት met ከምዚ met familie met dat dus zij praat met haar vriend dus እዚ gezelschap ይበሃል ምስ መሓዛ ስለ ዝኾነት ምስ መሓዛ ኣዝዩ ጥዑም ዕላላ ስለ ዝዕልላ gezelschap dus zij praat met haar vriend ንሳ ምስ መሓዛኣ ትዘራረብ zonder ድማ ብዘይ ዝኾነ ነገር ማለት እዩ zonder ብዘይ ዝኾነ ነገር dus kijk hier ik drink koffie zonder suiker ik drink koffie zonder suiker of ik drink thee zonder suiker kunnen we gaan of ik drink melk zonder suiker dus zonder كأني بزي ዝኾነ ነገር بزي suiker بزي ጨው ወይ ድማ بزي ዝኾነ ካልእ ተወሳኺ vanweg ድማ ካብ መንገዲ hij is verdrietig vanweg een ongeluk ሕጂ እዚኣ oorzaak ማለት እዩ ፍታሕ ይደልሎ hij is verdrietig vanweg een ongeluk እንታይ ማለት እዩ ሓደጋ ongeluk ማለት ናይ ኣውቶ ሓደጋ ካጋጥመካ ከሎ ongeluk ኣጋጢምዎ ሓደጋ መኪና ኣጋጢምዎ ትብል ማለት እዩ ስለዚ vanweg ማለት ካብኡ ማለት እዩ hij is verdrietig vanweg een ongeluk ንሱ ሓሪቕሎ ምኽንያቱ ካብ እቲ ዘጋጠሞ ሓደጋ ብሰንኪ እቲ ዘጋጠሞ ሓደጋ ንሱ ሓሪቑ ኣሎ ብርግጽ መኪኑ ወይ ድማ ነብሱ ተሃስዩ ክኸውን ይኽእል እዩ ስለዚ ክሓርቕ እዩ ማለት እዩ እምበኣረይ 5 ድማ ንሪአ Dus handig is als bruggetje. Bruggetje ማለት ምስግጋር ማለት እዩ plat en waar ንኣብነት ኣይዙ ዘሎ plat ቦታ ማለት እዩ en waar ድማ ኣበይ እዚ እንታይ እዩ ዘሎ plat ቦታ እዩ waar ድማ
ኣበይ ማለት እዩ ፕላትስ ቦታ var ኣበይ ፋክ ብዙሕ ግዜ ማለት እዩ op in naast tussen achter voor onder altijd voor beweging መንገዲ ማለት እዩ ወይ ድማ varhen ወይ ድማ ናበይ ፋክ ናር ኢን ኣውት ኦፕ ፋን ድማ ግዜ ኢና ኣብ ግዜ ንጥቀመሉ ግዜ ታይድ ወይ ድማ ቫኒር ወይ ድማ መዓስ ድማ ኦም ፋን ቶት ኤን ድማ ንጥቀመሎም ማለት እዩ ንፕላትስ var en plat en var vaak op in naast tussen achter voor onder ንጥቀመሎም bewegen en waarheen vaak naar in out op van ታይድ en ግዜ ድማ ቫኒር ኦም ፋን ቶት ኢን ድማ እዚኣቶም ንጥቀመሎም ሕብሪ ክገብረልኩም እየ ዓይነት ንነት ንጥቀመሎም እዚኣቶም እዚኣ ገብረ እዚኣ ቀያሕ ገብረልኩም እየ ታይድ ድማ ድማ ሕጂ ዘይዎ ሓደ ንበላ ክልተ ሰለስተ እዚኣ var plaats en var vaak op in naast tussen achter op in naast tussen achter voor en onder ንጥቀመሎም plaats en var ቦታ እንተኮይኑ bewegen ምጓዓዝ en waarheen ናበይ ደሊኻ እንተኮይኑ ከዓ vaak ብዙሕ ግዜ naar in out op van ንጥቀመሎም ታይድ en wanneer እንተኮይኑ ከዓ om van tot en in ድማ ንጥቀመሎም gezelschap manieren en reden ድማ hoe wanneer met wie sorry hoe ከመይ ማለት እዩ hoe ከመይ ማለት እዩ mit wie ምስ መን ማለት እዩ ምስ መን en waarom ድማ ስለምንታይ ማለት እዩ zonder ብዘይ ዝኾነ ነገር en vanweg ድማ ካብ ከምዚ ምኽንያት ክንብል ንኽእል ኢና dus hoe ማለት ከመይ ማለት እዩ mit wie ምስ መን waarom even wachten jongens ከመይ ማለት እዩ hoe ማለት ከመይ mit wie ምስ መን ማለት እዩ ምስ መን waarom ድማ ስለምንታይ ማለት እዩ ስለምንታይ zonder ብዘይ ዝኾነ ነገር met ምስ zonder ብዘይ ዝኾነ ነገር vanweg ድማ ካብኡ ማለት እዩ ካብኡ dus ካብኡ
ንኣብነት ሁ እንተይልካ ሁ ከመይ ማለት እዩ ምትቪ ንኣብነት ኩሶ ምስ ኩሶ ርእዮ ምትቪ ምስ መን ርኢኻዮ ቫሩም ስለምንታይ ማለት እዩ መት ምስ ማለት እዩ ዞንደር ብዘይ ዝኾነ ነገር ፋንቬኽ ድማ ካብኡ ንኣብነት ሃይ ኢዝ ቦስ ፋንቬኽ ሄት ኦንኹሉክ ንሱ ሓሪቑ ካብቲ ዘጋጠሞ ሓደጋ ማለት እዩ ከምዚ ኢልና ክንምልስ ንኽእል ኢና ሕጂ እምበኣረይ ሕቶታት ኣለዋና ኣብዚኣ ክንምልሰን ኢና ኣሕዋተይ እምበኣር ኣሕዋተይ እዚአን ትሪእዎን ዘለኹም መሊስና በዚኣ ክንውድእ ኢና ሎማዓንቲ እምበኣረይ ቁጥሪ 1 እንድሕር ርኢና het boek ligt እዚኣተን ተነኣንቲ ወርዲ ብታሕቲ ዘለዋ እየን ስለዚ ክንምልሰን ኢና እዚኣተን እስኪ ባዕልኹም ፈትኑ het boek ligt dash de tafel dus ኣብዚስ ኦብ ዲ ዝኣቱ ፋንቬኽ ክትኣቱ ትኽእልኒ ምክንያቱ እዚአን ክልቲአን ኣብዚኣ እንዳኣትዋ ዘይዞ እዚ ፈትኩም ኣለኹም ሕጂ de boek ligt dash de tafel op de tafel of naar de tafel of om de tafel of met de tafel ሕጂ ኣብዚ ንርአ ኦብ እንታይ ማለት እዩ ኣብ ላዕሊ ናር ኣበይ ኣሎ ናር ኣብዚ ንህለ ናብ ማለት እዩ ኦም ማለት ድማኒ ኣብ ማለት እዩ ወይ ድማ ሰዓታት መት ከኣኒ ምስ ማለት እዩ ዝንህለኩም ምስ ስለዚ het boek ligt እስከ መልሱ op maar het boek ligt op de tafel oh yo even wachten تقرينا تصحف على لابتوبي dus het boek ligt op de tafel dus de kat springt van van de stoel naar de kat springt van de stoel op de tafel op de tafel de kat springt van de stoel op de tafel ካብቲ ስቶል እንታይ ኢልናዮ ኮፍ መበሊ ካብቲ ኮፍ መበሊ ናበይ ነጢራ ናብ ታፈል ናብቲ ጣውላ ነጢራ ማለት እዩ እምበር እዚኣ የበልካ ኤክስ ትገብረላ ወይ ድማ ጀው እንድሕር እዚ ኣቲ ከኣነ ከምዚ ጌርና ሕንፃት ንገብሮ ሕጂ ትድሪ እንድሕር ርኢና ኢኻ ዳሽ ናር ስኮል ያ dus ኢኻ ዳሽ ስኮል naar school. Wow. Haren geitay. Naar school. Ik ga naar school. Vierde manre. Wij spreken af. Wat? Wij spreken af. Om te willen ማለት እዚ om 8 uur. Wij spreken af om 8 uur. 5. Zij komt haar vrienden. Zij komt met haar vrienden. ስለዚ ኣብዚ ኣወዲና ኣለና ማለት እዩ እምበር ኣሕዋተይ ሎማዓንቲ ዝበልክዎን እዚአን እንድየን ነረን ሓሙሽተ ሕቶ ኣለዋኹም ትምልስዎን ንሰን ድማ ኣብዚ ክገድፈልኩም እየ እምበር ኣሕዋተይ ሎማዓንቲ እዚአን እየን ነረን ብካልእ ክሳብ ዝምላሰኩም ነዚአን ሕቶታት እዚኣተን ጽቡቕ ጌርኩም ሓሲብኩም ጽቡቕ ጌርኩም መሊስኩም ካብዚ ዝተማሃርኩሞ ካብኡ ኩሉ ቅልል ዝበለየን ኣዕሙቕ ኣቢልኩም እንታይ ማለት እዩ እዚ ኢልኩም ሓሲብኩም መልስዎን ኢኹም ከምኡ ድማ ሼር ላይክ ኮሜንት ሳብስክራይብ እንዳገበርኩም ኣተባብዑን ኢኹም
እዚን መልስናይ እዚን ድማ ኣብ ኮሜንት ግደፉላ ኢኹም እምበር ኣሕዋተይ ንሎማዓንቲ በዚኣ ክገድፈኩም እያ ሸናይ ምሸት